سلام زخبركم تخاتلتي مدبات راديو إيرانا بفلاي دما مدباب غزينا ازي وترو عربي بس عزف انه مدباب غزينا يوم مسخم تسألنا حدا لو نقرا بين شي قبرها النسي لوم دما عدوم قالوني عدمي كشيوناس ولد رفائيل كابش ودنيوم قطعمي صحفي غازيطኛ كومون بمعرب كشنت اللوم سلازي ان لومي نكايدو علال بمخنياتتي اب ኢትዮጵያ كايد زنحن كرئ زنحن كغوانف زنحن ኣብ ውሽጢ ቤተክርስትያን ኦርቶዶክሳዊት ቤተክርስትያን ተዋህዶ ኢትዮጵያ ማለት እዩ ዝምልከት ዛዕባ ኮይኑ እቲ ናይ ስነ ጥበብን እቲ ካልእ ሞያን ኣይኮነን ክንትክፍ ኣብይና ክነተኩር ቀሸናስ ዕድመይ ኣኽቢርኩም ስለ ዝመጻኹም ኣመስግነኩም ያቀነለይ ሻይ ኣነ ናይ መስግና ኣኽቢርካ ስለዝዓደምካኒ ንኩሎም ተኸታተልቲ ድማ ጽቡቕ ግዜ ክህልወና ይምነ ጽቡቕ እቲ ከጓነፍ ዝጸንሐ ካበዩ ዝብገስ حج خمنتي علي بلو زولو زعباتات بحفشو نتنكفهم كوينا أب وشتوها قال حتى كلونا أيو تينت متلو رأيت جن إيرترا هاجرنا خي تيات مهركب زوي تي لاي إيرترا أمنت بأرثوذكسية بتخرسيان ك انتايز مكر انتايز مهر توم سعبتي توم رحتها هيمانو توم ترى سعبتي انتايم زمهرو انتاينا كنربدا زبلك هنتنكفوينا مجمرتا جن مبقى سنايتي بإثيوبيا زنبرة انتايو بوخن جمر بسم الله والروح القدس أحد أملاك آمين زناي أب أرثوذكس توحدو بيتكريستيان إثيوبيا أقاتي مزولو كنتات ناي كربان ناي روحو النيل نانهر أنا دحرت تمارسنا ناي روحو قاب أمسرارتو جميرو تبيت الفلسطين بمستوى منغستاوي سبب السلطانات بقربة بكسرح سلسلة حياة كم مجمري مالتيو سلسلتي زمرح منغستي كم زدليو جيرو ناب زدليو أنفت كتواويو سلسلة حياة يو مالتي حالة أنكي كم مجمرات يزو سلسلتي كم مجمري أخذ بالكلام كم ميزي حجز الله منغستي دينا نزارب زلنا نايب على برايم مينستر مالس كلو جزيدنا نزارب زلنا ولا زحج زلو منغست طرح إنا نتوكر زلنا طبق كم جملة مالتي كريستنا مدر إثيوبيا إرترا كم ساعته الجزء مالتي ما يروحوا نوحي هو حراي كاب سورو مثل راح نجمرو خوينا هي أنا ترى خير ناسي أب تكريستنا أب نفسنا أقصم ولا بتناي شعو جزء زور له جزء قد شعوي تيات هتو أماتي ولا قاتي الميوز نبرة جزء في إثيوبيا ويسلو بعض زمان حوارات كريستنا إثيوبيا ويتمدر حبشات قبلي متبلنا حوارات مثل سبي خميم زمن صحفاتون انترلو بقندو كم وقعوي أمنة تستأوجر لكم بس هناك سنة أخصم سلزقنا تكريستنا أوي عاقي خوف لون خلينا مستمنجستي بقربة حواويفو زمان حياة سلزقنا المنجستات ناتو مرة أبتي هيمانوت مرحو صريحهم قبل تاريخها مالتي سلازي أبتناي أورومو كم سبون زي الرأي لزنبرو جيزي قال لا غير نتباحلو تقرات كتكم ليس كحجي جن بتوانتي كم زبحلو لزنبرو تابيت كريستيانون بستيت منجست زنبرة الرأي تسأل يا أبو تخيل سلزنبرت إذا سلعت زي كم حربايتها كم بقسي كريون خيلنا ما تكاب قدم أنويها ترى حسيبنا نبذ أروات العامتنا لما كاب بفلاي كاب زناي دحرينا يمنقص على مريم مودا ناي هو السلطان قطصار نساتهم زتأتته وناي بهر سبعة زبها المحدرة ببزوبو ببهرو لأناتو منقستي كأوم الفيدرال لخونا سرعات كأوم بزقبرو
إذا خا نتي ناي أورومو زبرات حساسبا ناي بينهم منجستي ناي بينهم هايمانوت كا بينهم بعلم زي ما حضروا زبل سمعتات فتر كم زخالة كم جم جنقل إزياب أورومو تراجع يكون أبتغرايو كم مالتي سلزي تي مبجسي حفشاوي ناي رقم ناي كرفان الرقم ثمانية هنري أخلنا بخمس خنتم تو نخلينا إلى حسب مالتي. طبعا كابت زغربنا بزغربها خد مس أبزن حجي زجوانا فا أبزن حجي زحلة فا سمونات زجوانا فا انتايو زي ما بقسي بحرف زبلوي كم زي زغلسكم مخينو بفوليك أبزن قرب سمونات زجوانا فا انتايو أول أبزن قرب سمونات زجوانا فا نجار انتايو طبعا أورومو سلسلة باباسات بحبار كوينوم بقارب استنان مقال تفعلنا لنا كابت مأكلاي من محدارنا إثيوبيا سينودوس وسينا نيبعلنا سينودوس كنقروا منها بسبل إسرائيل شدشتن زقونوا فلسطين بمعركة بسنا هيبهم بقزا فقادهم مالتي مأكلاي سينودوس كيف فقده إذن ما كان علوة وأنصار تابعي كريستيان سلسلة مأكلاي سينودوس قاهل سوساحبا بمقبار نتيز قبروا سكونتي وسيدلو ويقول جزوة مالتي نصب طبعا أنصارو نتيز استقبل لهم وجزت بالمقوام نتوقع قصتهم كأن صوموا جزمهم تذكرت يوم توقع جزم تفاتيتهم أبكم زي كبير وتري آتيو كم زخن كتاتلو زقنا لما تي تمثل لاي عزيز سلزعبي ناب سلام وصل فينا موسى إن عبيت سنة معساون سب في واتساب أب محلفن بسح عزيز سكاقي زخنا نقرات بسيحو نابكم عين عريبو مالتي هو حجي إتا مبقسيت نايتوم ناي أورومو سبات وي أبو حيوان الزلو انتاي كتكون تخيل بوليتيكاو دفيديو ولاس اتي أورومو زبحال انتاي سلز دلائيو كمي تنبو وقنيهم حجتي نتمتلو أمت كورنا أنا كم كهن كم أقرب البيت كريستيان بالبيت كريستيان كريو إلى اللي نتقدم مالتي كان سب كأم بزحت وسب زريو أو زريو صفات ناي محضرة والمرخبيتات كأتي استمتلو تأمل ما أزنت أمتت بوليتيكاوي أبناء أورومو بتناي بيت كريستيان عيني تلارينا يو نساتهم ناي بعلهم بقانقهم زي ما حضروا بقانقهم سكلوا بقانقهم زغلغلوا قانقهم زفلتوا زمرحوهم تبقى قصات بهونسي كانوا قانقا زخلوا زي كونس أورومو زخلوا قانلهم كابزي زبل حساب يوم ضربوا مالتي تلقى نت ما كلاي سينودوس حتىهم زغربوا موت ما كلاي سينودوس دما عقاب مرسي كم زي هابهم سلازي خا نحل زي سمعنا خوينو سينا يبعلنا وساني كنوصل اليوم كم عينت وساني خمس وصلوا إلى نفدت مالتي زي بعين بيت كريستيان كرخلو بيت كريستيان ناي بهير ناي قوانقا ناي عليت كده سلازي كونت مخنياتو أنا أمن بأهتي قدس بيت كريستيان أنت لا إلى كله قبائل الحواراتنا إن أنا أمن كلاتنا بيت كريستيان أنت لا إلى كل أعمالات لا إلى كله من في الآياتها بقانقا بهير بقراية فلان بيت كريستيان ناي كلاتنا ስለዚህ ብሔር ተኮር ጌርካ ወይ አዋ ተኮርካ ክትፍለ ወይ ቋንቋ ተኮርካ ክትፍለ ምስቲ ናይ ክርስትና ሰረተ እምነት ወይ መትከል ዝሰማዕ ኣይኮነን ንሳቶም እዚ ስለዝገበሩ ንዓይ ዝረኣየኒ እቲ ድፍኢት ዝያዳ ፖለቲካዊ እዩ ንምንታይ ኢኹም ዝብል ዘለኹ ሓደ ኣብ ዘመን መለስ ዜናዊ ዝነበረሉ መራሒ ኣይተገብረን ድሕሪኡ ኣብ ድሕሪኡ ዝሰዓበ حين مريم لساني يتقبلن نمتعد عبدي حجي عبدنا دكتور أبي أحمد يقبر له بحرالنا بفلو يبردو ما هاد كلها تناخذ من ريوتنا أورومو حزبي وكل زيادة حلفة نقول له روح يقول له زمتش اللي روح يقول له حجي سوزن زا أقعد أمزي أنا متكام لحد مقدي كلا أي نتوم ألست زبهارو سبات الله أبزق دايزي ناي أورومو بيت كريستيان نبي نختكون اللوا زبلو نساتهم مس دكتور أبي أحمد يكون مسؤول تبني أورومو صلوت زبحر مسؤول لما مدرسة
مساعتهم قرب ركب زلوهم يوم في اللايت نتي كنت زمرحو ليكا الاف اسيس بلاي مكونن زبحال كوم دما ابا قبر مريم نغاسا ممهر هايل ميكائيل تادسه قيس بداسا طولا غل زبحالو زم سبات زياتهم نتي ነገር ጸሎቲ ወጣ መርሐቲ ስለዝኾኑ በቀረባ ናይ ፖለቲካ ርክብ ዘሎም ፍላይ ዝቀደመ ዝጠቀስናዮ እቲ ሊቃ ኢላፍ ዝበሃል ዘሎ ኣባል ናይ ፓርላማ እውን ዝኾነ ቀሺ እዩ ማለት እዩ ስለዚ ዝያዳ ንዓይ ፖለቲካዊ እዩ ኢለ ዝኣምን ምክንያቱ ቤተክርስትያን ብምፍልላይ ተኣምንን እያ ካልኣይ ካኣቶም ጸሎት ዝበሃል ዘሎ ሰባት ከዓ ምስ ፖለቲካ ወይ ምስ ናይ ፖለቲካ ዝመርሕ ዘሎ ሓይሊ ቀረባ ዝምድናን ቅርበትን ዘለዎም ስለዝኾኑ እቲ ዘቕረብዎ ሓሳባት ከዓ ኣእማኒ ይኮነን ምክንያቱ ብቋንቋና ክንምህር ብቋንቋና ክነገልግል ዝብል ናይ ቤተክርስትያን ሓላፍነት እዩ እንታ ቤተክርስትያን ከዓ ከምኡ ትገብራላ ኢለ እየ ዝኣምን ንምንታይ ከምኡ ዝብለካ ዘለኹ ምናልባት ስምሒላ ንብለሰ ንኸውን ግን ብኦሮሞ ቋንቋ ኦሮሞ ቅዳሴ መፅሓፍ ቅዳሴ 14ኡ ተተርጉሙ እዩ ናብ ቋንቋ ኦሮሞ ማለት እዩ መጽሐፍ መማሕደሪ ሕግ ናይቲ ቤተክርስትያን ዝበሃል ናብ ቋንቋ ኦሮሞ ተተርጉሙ እዩ ስብከት ብቋንቋ ኦሮሞ እዩ ዝወሃብ መዛሙር ብቋንቋ ኦሮሞ ኣሎ እታ ሓንቲ ዘላ ናይ ኩላ ናይታ ቤተክርስትያን ከም ፀገም ረኣባና እውን ዘሎ ግእዝ እዩ ግእዝ ከዓ ሓበራዊ ቋንቋ ናይታ ቤተክርስትያን እዩ ንስኻ ወዲ ቤተክርስትያን ሕራ ኮንካ ቤተክርስትያን እንተደኣ መፂኻ ተቐዳሴ ንቅድሶ ብግእዝ እዩ ንዓና እውን ዘፀግመና ዘሎ ስለምንታይ ከም ደይንሰምዖ ቋንቋ ትገብርና ዝበሃል ማለት እዩ እሞ እዚ ናይታ ቤተክርስትያን ፀገም ዳኣመ ብፍላይ ናይ ህዝቢ ኦሮሞ ፀገም ኮይኑ ኣይስማዕኒ በዚ ምክንያት እዚ ፅቡቅ ያ ፅቡቅ መብርሂ እዩ ሕጂ እቲ ጉዳይ ህዝባዊ መልክዑ ርኢናዮ ቤተክርስትያናዊ መልክዑ ቶም መራሕቲ ሃይማኖት ብናቶም ኣንግል ርኢናዮ ብናይ መንግስቲ ኣንግል ከንታይ ይመስል ነይሩ እቲ ግብረ መልሲ ክንብሎ ንኽእል ደገፍ ክንብሎ ንኽእል ተቃውሞ ክንብሎ ንኽእል ነቲ ነገር ንምህዳእ ክኸውን ንኽእል እንታይ ነይሩ እቲ ዝተሓልፈ ኣብ እቲ መጀመርያ እቲ መንግስቲ ሱቅ ክብል ዝመረፀ ኮይኑ እዩ ተራእዩ ዝኾነ ወላ መግለፂ እውን ከውፅእ ኣይደለየን ዝኾነ ሓሳባት ክብ ኣይደለየን ብኣንፃሩ እንታይ ኣስሚዑ ከም ነቶም ሓደ ዕድል ሂቦም ከም ዘሎ ይድግፎም ከም ዘሎ ኣስሚዑ እቲ ስቕታ ማለት እዩ ካብቲ ስቕታ ዝኸፍአ ግን እንታይ ነይሩ እቲ መግለፂ ዝተዋህበ እዩ ፕራይም ሚኒስተር ኣብይ ነቶም ናቱ ኣባላት ቀሪቡ መግለፂ ክህቦም ከሎ እዚ ዘረባ እዚ ብካቶሊክዎ ኢኻ ትብል ምክንያቱ ነቲ ሲኖዶስ ናይ ኢትዮጵያ ዘቆጥዖ ንሱ ነይሩ ነታ ቤተክርስትያን ሓለፋ ኩሉ ጌርና ኣላ ኢና ከምዚ ጌርና ኣላ ኢና ከምዚ ጌርና ኣላ ኢና ናበዚ ዘቕረቦ ፀብፃብ እቶም ኣቦታት ብምሉኡ ቃል ብቃሉ ንዕኡ ተቃዊሞሞ ማለት እዩ እዚ ተቃውሞ እዚ ከዓ እንታይ ያርእዩ በቃ እሞ መንግስቲ እቲ ክሕመዮ ዝፀንሐ ኢድ ኣለዎ ብድሕሪት ኮይኑ ይደፍኦ ዘሎ ንሱ እዩ ዝብል ትሕም ዝፀንሐ ወግዓውነት ኣልቢስዎ እምበር ብወግዒ እዩ መንግስቲ ዝቃወመና ዘሎ ናብ ምባል ድሕሪ እቲ ሲኖዶስ ዘቕረቦ ፀሊም ናይ ምክዳን ፃውዒት ሰላማዊ ሰልፊ ናይ ምግባር ይኹን ከም ዝረኣናዮ እቶም ስነ ጥበባውያን ይኹኑ እቶም ፀለውቲ ዝበሃሉ ሰባት ይኹኑ ከይተረፉ ተፀሚሮሞ ነቲ ጉዳይ ከቢድ ፀቕጢ ስለ ዝፈጠረ ድማ ሲኖዶስ ምስ ፕራይም ሚኒስተር ከም ዝራኸቡ ወይ ከዓ ፕራይም ሚኒስተር ንዖም ከም ዝረኽቦም ተገዲዱ ማለት እዩ ረኺብዎም ተዘራሪቦም ከምቲ ዝሰማዕናዮ ዝሓሸ ፍታሕ ክመፅእ እዩ ናብ ስምምዕ ክመፅእ እዮም ገለ ትበሃል ኣሎ እቲ ቤተክርስትያን ከምኡ ኢሎም እቲ ሰንበት ተሓሲቡ ዝነበረ ሰላማዊ ሰልፊ ዝዓበየ ንሱ ዘይተወሰነ ግዜ ተመሓላሊፉሎ ምክንያቱ ግዜ ሃቡና ስለ ዝበለት መንግስቲ ማለት እዩ ስለዚ ብወገን መንግስቲ ዝነበረ ኣተሓሕዛ ዝያዳ ዘሕምዮ ናብ ትሕም ዝእቱ እዩ ነይሩ እቲ መጀመርያ ሓይታት ዝሃቦ መግለፂ ከዓ ኣግሂድዎ ክበሃል ይከኣል ሕጂ ሎማዓንቲ እውን ዓንቶ ዜና ርኢ ነይረ ፕረዚደንት ሳህለ ወርቅ እውን ከይዳ ነቶም ፓትርያርክን ነቶም ኣባላት ሲኖዶስን ከም ዝረኸበቶም ከም ዝዘራረበቶም ርኢ ኣለኹ እቲ መንግስቲ ነቶም ፀለውቲ ዝበሃሉ ሓደ ሓደ ሰበኽቲ ኣብ ኢትዮጵያ ዘለዉ ፍሉጣት ንዓቶም ምእሳር ቀፂሉ ኣሎ ስለዚ እቲ ኩነታት ገና ኣብ ወጥሪ ዘሎ ቁሩብ ካብቲ ዝነበሮ ዳ ዝለቕ ኢሉ እምበሪ ኣይተፈትሐን ገና ኣብ ከቢድ ወጥሪ ኣሎ ንኽእል ኢና ማለት እዩ እቲ ናይ መንግስቲ ዝተዋህበ መግለፅን ዝተወስደ ስጉምትን ንፈተነ ዶ ይመስል ህዝቢ እንታይ ይብል ከመይ የሪኦ ንፍትኖ ዘለና ንደልዮ ዘለና ዶ ይመስል ዋላስ ብልክዕ ንሰላምን ንምስምማዕን ዝሃቀነ ኮይኑ ይስማዓኩም
ኣማራፂ ሲኢኑ ዝኣተዎ ኮይኑ ትስማዕኒ ንዓይ ምክንያቱ እታ መገዲ ትሰልጥ መሲላ ግዲ በናባኹም ሲ እታ ናይ ኦሮሞስ ቀዳመይቲ ኣጀንዳ ነይራ ኢና ንብል ዘለና ምስለኒ እስከ ድገማ እታ ናይ ኦሮሞ ሲ እታ ናይ ኦሮሞ ጠለብ ሲ በቲ መንግስቲ ዝደገፍ ዝነበራ እሞ ክትከይድ ትድለ ዝነበረት እያ ንብል ኣለና መስለኒ እዋ እቲ ኩነታት ክትሪኦ ከለካ ናብ ከምኡ ገፂ ዘድለ እዋ ሕጂ ኣብኣ እንታይ ቁሩብ ክትበርህ ምደለኹዋ እንታይ እዩ ክርከብ ዝድለ ዘሎ ወይ እንታይ ክርከብ እዩ ማለት ሲ እንታይ ዝርከብ መስለኩም ወይ ከመይ ኣንቢብኩምዎ ንስኹም ትኽርከብ ዝድለ ዘሎ ነት ናይ ኦሮሞ ኸውም ብምግባር ሲ እንታይ እዩ ክርከብ ዝድለ ወይ ነት ናይ ኢትዮጵያ ብሓፍሹ ንምድኻም ድዩ ወላት ናይ ኦሮሞ ዓብላልነት ንምንፅብራቕ ድዩ ወላስ ካልእ ነገር ኣለዎ እዩ ከመይ ኣንቢብኩም መስኹም ርግፅ እዚ ክትብሎ ከፀግም እንዲ ምክንያቱ እቲ ንፁር ስእሊ ዘውህብ እኹሉ ካብ ሙሉእ ዝተማልአ ሓበሬታ ስለዘየሎ ማለት እዩ ሕጂ በዚ ንሰምዖ በዚ ንሪኦ ከዓ ሓዊስካ ክትዛረብ ከለካ ግን ሓደ እቲ ማእከላይ መንግስቲ ንምሉእ ሃገር ክፀብሎ ኣብ ዝኽእል ነገራት ነታ ሃገር ኣብ ጠውላው ክሸማ ዝኽእል ነገራት ስቂሉ ከእዘብ ኣይትፅበዮን ኢኻ ገለ ኣራሚ ዝኾነ ስጉምቲ ክወስድ ኣብ ቁልጡፍ ዝኾነ መልሲ ክህብ ገለ ኢኻ ትፅበዮ ስለዚ እዚኣ ዘይምግባሩ እቲ ማእከላይ መንግስቲ እሞ ከዓ ተሓማይ ብምዃኑ ነቲ ናይ ኦሮሞ ምንቅስቓስ ንኦሮሞ ከምዚ ይገብረላ ከምቲ ልክዕ ቅድሚ ሕጂ ኣብ ግዜ ናይ ወደግ ብፍላይ ከዓ ናይ ወያነ ዓብላልነት ኣብ ዘሎ ዝነበሮ መንግስቲ ንትግራይ ሓለፋ ይግበረላ እናተባሃለ ብዙሕ ዝዝረብ ዝነበረ ሕጂ ከዓ ልክዕ ናይ ኦሮሞ እዩ ዝዝረብ ዘሎ ስለዚ እቲ ናይ ኦሮሞ ከዓ ምትስኦም እቲ ማእከላይ መንግስቲ ብከምኡ ተሓማይ ይገብሮ بالكو ግን ሙሉእ ስእሊ ሒዝና ከይንዛረብ እቲ ንረኽቦ ዘለና ሓበሬታ ብማዕከና ዜና ዝመስል ዘሎ ማኣዝን ዝሓዘ ኣንግል ዝሓዘ ፀግዒ ሒዙ ዝዛረበካ ስለ ዝኾነ እዚ ናይ መወዳእታ ሓቂ ኢልካ ክትቅበሎ ስለ ዘፀግም እዩ ተረዲኒ ሕጂ ሓንቲ ሕቶ ተንኪፍና ብናይ ኤርትራ ወገን ክንሪኦ ኢና እቲ ናይ ትግራይ ዝወሰዶ ስጉምቲ ናይ ትግራይ መራሕቲ ሃይማኖት ወይ ቤተክርስትያን ወይ ኦርቶዶክስ ቤተክርስትያን ዝወሰደቶ ስጉምትን ናይ ኦሮሞን እንታይ ይፈላለ እንታይ ከይረኸብ እቲ ዘራኽቦ ክልቲኦም ሃገረ ስብከት ናይ ባዕሎም ዘመሓድርዎ ክህልዎም ምድላዮም እዩ ዘራኽቦ ማለት እዩ ክልቲኦም ብክልላዊ መንግስቲ በቲ መንግስቲ ዘቆሞ ክልል ብኡ ዝሓስቡ ምዃኖም እዩ ንኣብነት ናይ ትግራይ እንድሕር ኢልና እቲ ትግራይ ክልል ዝበሃል ወይ ከዓ መንግስቲ ትግራይ ዘመሓድሮ ከባቢ እዮም ዝሓስቡ ዘለዉ ናቱ ናይ ባዕሉ ሃገረ ስብከት ክህልዎ ናይ ባዕሉ ሊቀ ጳጳስ ክህልዎ እዮም ዝሓስቡ እዞም ናይ ኦሮሞ ድማ ከምኡ በቲ ክልላዊ መንግስቲ ኣቑሞ ዘሎ ኣብ ክልል ኦሮሞ ሕጂ ክልል ኦሮሞ ዝበሃል ኦሮሞ ጥራይ ኣይኮኑን ዘለዎ ካልእ ህዝብታት እውን ኣለዉ እዮም በዚ ንዓቶም እውን በብቋንቁኡ ከነገልግሎ ኢና ዝብል ሓሳባት ከም ዘለዎም ይሰምዕ ዘለኹ ማለት እዩ እቲ ስታይ ስለዚ እቲ ዘመሳስሎም እዚ እዩ በቲ ጂኦግራፋዊ በቲ መንግስቲ ዘቆሞ ክልላዊ ምምሕዳር ብኡ ዝሓስቡ ምዃኖም ክልቲኦም ናይ ባዕሎም ጳጳስ ክህልዎም ይደልዩ ምህላዎም ዘመሳስሎም ንሱ እዩ ካልእ ክልቲኦም ዝጠቕስዎ ንድሕር ትምልስ ኢሎም እቶም ናይ ትግራይ መንበረ ሰላማ እታ ጥንታዊት መንበር ክርስትና መጀመርያ ዝምስረት ዘሎ ኣብኡ ስለዝኾነ እታ መንበረ ሰላማ ክትከውን ምድላዮም ምስ ታሪክ ምትእስሳሮም ማለት እዩ እዞም ናይ ኦሮሞ እውን መንበረ ተክለ ሃይማኖት ኢሎም ናይ ኣቡነ ተክለ ሃይማኖት ኣውፅኦም ይፅጉዑ ምህላዎም ከዓ ብዝሳት የመሳስሉ እዩ ማለት እዩ ዝፈላለዮም ተራኢልና ግን ምናልባት ናይ ትግራይ ዘሎ እቲ ብድፍኢት ዝመፀ ብፍላይ ከዓ ምዝ ናይ ዝነበረ ኩናት እሱ ዘሕደሮ ከቢድ ፅልኢ ብፍላይ ከዓ እቲ ማእከላይ ሲኖዶስ ብዛዕባ እቲ ዝግበር ዝነበረ ኩናት ነቲ ኩናት ዘይምኹናኑ ጥራይ ዘይኮነሲ ገለገለ ኣባላት ሲኖዶስ ጳጳሳት ገለ ካህናት ነቲ ኩናት ዝድግፍ ዘረባታትን ባርኮታትን ይገብሩ ብምንባሮም እዚ ፅላእት እዚ ደፊኡ በቃ ካብዚ ንድሓር ኣባል ናይዚኦም ኣካል ናይዚኦም ኮይና ክንቅፅል ኣየድልየናን እዩ ብዝብል በዚ ዝተደፍአ ምዃኑ ከዓ ዝፈላለዩ ማለት እዩ ኦርቶዶክስ ብሓፈሹ ኣብ ዓለም ዘሎ ብኦሪየንታል ዝፍለጥ ብዙሕ ግዜ ኣብ ከምዚ ዓይነት ናይ መንግስቲ ምትእትታው ይረአ እዩ ቅድሚ ናብ ኤርትራ ምእታውን ሓፈሻዊ መብርሂ ክንረክብ ስለ ዝደለኹ እየ ስለምንታይ እዩ ክሳብ ክንድኡ መንግስቲ ወይ ናይ ኣብ ስልጣን ዘለው ኣካላት ነቲ ሃይማኖት ዝኣትዎን እቲ ህዝቢ ከዓ ግዳይ ናይ ዝተፈላለዩ ምምቕቃል ናይ ዝተፈላለዩ ምትፍናን ዝኸውን እንታይ እዩ እቲ ፀገም ክኸውን ዝኽእል ብኣብነት ከዓ ክተረድኡና ትኽእሉ
وخمس بالك يهون هي أورينتال يكون تناي إيسترن أرثوذكس نبلو نرى أرثوذكس حدا خاطر صقمو ማእከላይ ምሕዳር ወይ ከዓ ጥሩነት ምሕዳር ስለ ዘይብሉ እዩ ምስ ካቶሊካዊት ቤተክርስትያን ተራራይናዮ ናይ ካቶሊክ ቤተክርስትያን ኣብ ቫቲካን ኮይኖም እቲ ማእከላይ ምሕዳር ኣብ ሙሉእ ዓለም ዘሎ ብሓደ ኣቦ እዮም ዝመሓደሩ ማለት እዩ በብናቱ ነናይ ሃገሩ ጳጳስ ኣለዎ ምሕዳር ኣለዎ ግን ማእከላይ ዝኾነ ከዓ ናይ ኩሎም ናይ ሓባር ከዓ ኣለዎ ማለት እዩ ስለዚ እቲ ናይ ኦርቶዶክስ ግን ከምኡ የብልናን ናይ ኦሪየንታል ኦርቶዶክስ በብሃገርና ኤርትራ እኳ ካብ ዝዳሓረት መጨረሻ ዝወሰደት ፓትርያርክ ማለት እዩ ካብ 98 ናይ ባዕላ ፓትርያርክ ኣለዋ ስለዚ ባዕላ ዝመስላ ነገር ትውስን ዝመስላ ትመሓደር ማለት እዩ ሕጂ ፀገም ከጓንፍ ከሎ ገለ ከጓንፍ ከሎ ከም ምኽሪ ዳይም ሓሳብ ዝህቡኻ እምበሪ ከም ኣቦ ኮይኑ ብላዕሊ ዝትርንፈካ ወይ ዝእዘካ ዘይምህላው እዚ ሓደ እዩ ናይ መንግስቲ ምትእትታው ኣብ ኦርቶዶክስ ገሊኑ ዝረኣየሉ ምክንያት ዝኾነ መንግስቲ ነቲ ህዝቢ ክረኽበሉ ዝቐለለ መንገዲ እቲ ሃይማኖት እዩ ብሃይማኖት ጌርካ ትሕዞ ብዝቐለለ ክትመሓድሮ ክትገዝኦ ዝደለካዮ ክትገብሮ ስለዘኽእለካ ማለት እዩ ስለዚ መንግስቲ ነዚኣ ዝኾነ መንግስቲ ዝሕጅ ዘሎ መንግስቲ ጥራይ ዘይኮነስ ዝኾነ ክበዓንተዎ ዝተቐስክዎ ከም ሃፀያት ዝነበሩ ብምሉኦም እዛ ቤተክርስትያን ሒዞም እዮም ድላዮም ዝገብሩ ነይሮም መንግስቱ ሃይለማርያም እኳ ብቐንዱ ማለት ኣምላኽ የለን ኢሉ ዝኣምን ኮሚኒስት ስርዓት ዝሓዘ ከምኡ ኢሉ እናሃለዎ ከሎ ነታ ቤተክርስትያን ሒዙ ናይ ባዕሉ ፓትርያርክ ኣቡነ ተክለ ሃይማኖት ዝበሃሉ ከም ዝሽየሙ ገይሩ እዩ ነታ ቤተክርስትያን ብኣምላኽ ዘይኣምን ክርስቶስ ግን ነታ ሃይማኖት ከም መሳርሒ ዝጥቀመላ ነይሩ ማለት እዩ ተመሳሳሊ ከምኡ ይወደድ ምኽኑ ኣብ ዓድና ዘሎ ከዓ እቲ ናይ ህዝባዊ ግንባር ማለት እዩ ስለዚ ንምንታይ እዮም ዝኣትዉ ኢልናስ ክጥቀሙ ስለዝደለዩ ዝቐለለ መንገዲ ስለዝረኽቡ ሕጂ ዝቐለለ ዝኾነሎም ምኽንያት ንቕሓት ናይቲ ህዝቢ ድዩ ዘየለ ኮይኑ ወይ ከምቲ ዝግባእ ስለ ዘይኮነ ድዩ ንቕሓት ናይቶም መራሕቲ ሃይማኖት ትብዓት ናይቶም መራሕቲ ሃይማኖት ድዩ ከም ምኽንያት ዝቐርብ ዘሎ እንታይ ክኸውን ይኽእል ኣብ ናይ ሃገርና ኤርትራ ንምፃእ እሞ ናይ ኢትዮጵያ ከዓ ንረኣዮ ናይ ኢትዮጵያ እቲ ህዝቢ ከመይ ኢሉ ሆ ኢሉ ወፂኡ ሰላማዊ ሰልፍን ፀጉርኻ ምንፃይን ፀሊም ምኽዳንን ብሓደ ቃል ማለት እዩ ብሓደ ትእዛዝ ወይ ብሓደ መምርሒ ኣብ ኤርትራ ግን በንፃሩ እዩ ዝኸውን ዘሎ እዚ ወዳዲርና እስከ እንታይ ክንብል ንኽእል ብጣዕሚ ፅቡቅ እዩ ሕጂ እንታይ እዩ ክልተ ሃገራት ብሓደ ዓይኒ ሪኢኻ ተወዳድረን ኣብ ሓደ ግዜ ኣጋጋይ እዩ ንምንታይ እዩ እቲ ዘሎ ኩነታት እቲ ዝመርሕ መንግስቲ እቲ ስርዓት እቲ ባህሊ እቲ ብዙሕ ነገራት ነናቶም ስለ ዘለዎ ማለት እዩ ሕጂ ከባቢ ኤርትራ ኣብ ኢትዮጵያ በተዛማዲ ሓሳብካ ናይ ምግላፅ ይኹን ናይ ምእካብ ይኹን ሰላማዊ ሰልፊ ናይ ምግባር ይኹን መሰላት ይኽበር ስለዚ ኣብ ኤርትራ ስለምንታይ ከም ዘይተገብረ ኣብ ኢትዮጵያ ስለምንታይ ከም ዝተገይሩ ኢልና ንሕር ክንሓስብ ኮይና ነቲ ካልእ ብምሉኡ ዘሎ ፋክተራት ረሲዕና ከጋጊየና እዩ ትስእሊ ማለት እዩ ሓፈሻዊ ዝኾነ ናይ ሓባር ግን ኣይሰኣንን እዩ እንታይ እዩ እቲ ዓንተ ጠቐስካዮ ደረጃ ንቕሓት ናይቲ መላእ ሕብረተሰብ ይኹን ናይቶም ኣቦታት መራሕቲ ይኹን ተዳሪእናዮ ብብዙሕ መገዲ መሳሰል ስለ ዝኾነ እቲ ሃይማኖት ከም ሃይማኖት ዳእዩ ፀኒሑ በሪ ሓደ ኦርቶዶክሳዊ ዝኾነ ኣማኒ እምነትካ እንታይ እዩ ኢልካዮ ክበኣሰካ ተዘይኮይኑ ክበፀልካ ኣይክእልን እዩ ስለዘይፈልጦ ኣይተማሃሮን ኣይተገደሰሉን እታ ቤተክርስትያን እውን ዕብያቶ ክትብላ ኣይትኽእልን ኢኻ ማለት እዩ ስለዚ እቲ ደረጃ ንቕሓት ኣብ ቦትኡ እዩ ወላ ብምእመናን ይኹን ወላ ብቤተ ክህነት ይኹን ኣብ ምምሕዳር ይኹን ማለት እዩ ስለዚ ምስ ናይ ኤርትራን ናይ ኢትዮጵያን ከወዳድሮ ከለኹ ሓደ እቲ ፖለቲካዊ ስርዓተ ምምሕዳር ብተዛማዲ ኣብ ኢትዮጵያ ይሓይሽ ከባቢ ኤርትራ ምክንያቱ ተወሓደ ሰላማዊ ሰልፊ ክትገብር ትኽእል ኢኻ ሓሳብካ ክትገለፅ ትኽእል ኢኻ ብጋዜጣ ድዩ ብሬድዮ ድዩ ብቲቪ ድዩ ሓሳብካ ክትህብ ትኽእል ኢኻ ብኢትዮጵያ ኣባናኹም ዓይነት ነፃነት የለን ካልእ እቲ ደረጃ ንቕሓት ኣሲ ክፍት ኢልና ተዛሪብና እንተረኣናዮ ኣብ ኢትዮጵያ ዘለዉ ጳጳሳትን ኣብ ኤርትራ ዘለዉ ጳጳሳትን እንተደኣ ወዳዲርና ንኣብነት ኣብ ኢትዮጵያ ሎም ሕጂ ንሰምዖም ዘለና በዓል ኣቡነ ጴጥሮስ ዶክተር ዝብል ማዕረግ ኣለዎም ብቕድሚት ኣብ ኤርትራ ዝኾነ ጳጳስ ካብቶም ዘለዉና ኣቦታት ክሳብ ሕጂ ዶክተር ዝበሃል ብቕድሚት ዘለዎ የብልናን እዚ ከዓ ንባዕሉ ናይ ባዕሉ ፅልዋ ኣለዎ ደረጃ ትምህርቲ ነቲ ትገጥሞ ዘለካ ዘመናዊ መንግስቲ ዘመናዊ ፍልጠት ሒዝካ ዝመስል ብዘመናዊ ፍልጠት ኢኻ ትገጥሞ እምበር በቲ ዘሎ ባህላዊ
ፍልጠት ወይ ኣባታዊ ፍልጠት ጥራይ እኹል ኣይመስለኒ ነዚ ሕጂ ዘሎ ክትገጥሞ እዚ يغريتا مسنا إثيوبيا بموددار زيكم كوخريو فتينة ويسلمنتاي حزبنا خمو زي جبرة زبلها أنا يكون النيروني جن باتريارك أبونا أنطونيوس باتريارك بهوت حجزي له عمتهم يزخون زلنا يا سمون نخندي عمتات تأثيرهم وي نايجزا حيور كوينهم محلفهم مخا كابز بإرتلاس تخولي يكونن حجي نزي أنا حتى دلي عليها فلتن دانيرا كم زي سلمتها جبر أنت حزبي إلنا حتى تكلنا مخنيات يردنا يو مرسلنا أوكي جن حتى دلي عليها زي تي تمسرة حطوناتها زي أسي زخونة سب زردان كون زينة برام وزخونة إياه حجنا يتبعات حتى خو نخيل زي متأمان حتى خو نخيل نفهم زلوا مفرح ونخو نخيل تزي كون زياس نقحت تدلي عليها زي أمس نقحت كنا ولا درا نخيل دينا كالي تحطوناتي يتدقوا تيزول لخه أب حدا متي اللوديو أي متن سلم من تايدا أيو أب تحبرك هزمول أو أب تنقحت زلوا نقحت كركب نحردليون بقربا زركبولو حبريتان نحردليو قربا زركبولو سلام وصرف خوص أو نحردليو زوصلو على مبدأ إن ده هاللو خلو خدا أنت يكون غلطت أنكي. إذا حطوا الحكومة تقابلنا يا قادم يساعدك يعني نقحت بال نقح نبلو ونقح نبلو كم يزعم مسألة إلا نحسب ناسي تي فلتت زلوا وطراي مالتنا ديو مالتي زعما خمس فلتت زلوا وطراي مالتنا ديو ويسين تزفلتو أو جبري زوجلو زتجبرو مالتنا أيو إلنا كقرب كمرت قام قال كوني يسمعني. زي حدا بدرجة فلتت راي الحرمسيها حدا سب جبن ترى أجرو أبيت في الرقابيبو قوم ترى أيو كفراتكم زلوا جلسي حزب إرترا كم قدمو ولا بتحكن دابا بتلاقي زمان حقنا ولا عبي حزب سلزخونه زي أي فلتوني من قحتي ولا نخل زرع باي أي خلناني ግን እታ ንቕሓት ብዘላ ዘረባሲ ማዓስያ ንቕሓት ትኾን ሓደ ንቑሕቲ በስ ማዓሲ ስለዚ ፍረጦ ጥራይ ድዩ ወይስ ነቲ ዝፍረጦ ስለ ዝገበሮ ኢኻ ትብሎ ትሕተስ እዩ ኣብዚ ንዕኡ እንድር ሒዝና ደረጃ ንቕሓት ክንብል ነዚ ማለትና እዩ እምበር ከም ስነ ሓሳብ ኣቦና ኣቡነ አንጦኒዎስ ኣብ ቤት ማእሰርቲ 16 ዓመታት ዝኣክል ክነብሩ ህዝቢ ስለዘይነቕሐ እዩ ወይ ከዓ እቲ ተጳጳሳት ኣቦታት ስለዘይነቕሐኦም ኣይኮነን ንቕሓቶም ወይ ከዓ ነቒሖም ንሕትምሎም ኮይና ግን ነቒሖም ኣብ ግብሪ ከጢና ከለዉ ማለት እዩ ካልኣይ ትሕቶ ከዓ ኣብ ደገ ዘለዉ ተጠርኒፉ ዝኸይድ ዘሎ ከመይ ዝኸይድ ዘሎ ንዝብል እቲ ዝዓበየ ፀገምና ንሱ እንዲ ኣይተጠርነፍናን ጥርናፈ የለን ማለት እዩ ጥርናፈ ዘይምህላው ከዓ مناتو جل سجامات كتكسي خلقون سلز خلنا سلز قرآن بالخلنا موداتو بن سلفنا ناي حماقنا هي السجام سي سجام يلنا نحرر فريق ناي وخلنا كلنا أو عسيرنا خم فتحهم تجبأنا نيرو جنا أبزاد درجة زيا ولا بيت كريستيان درجة نحرر خايو أي بس إحنا يعني حاجة أنا تزارك والله خوكا أنا أبتحتي أبونا مكاري وسلز محضر جتهم حدا وجلنا عاي كم حدا خالق كل إنه عليهم تني حبر صدمنا هلو ناخذ حنت بيتكسرنا هلو ناخذ سازيتي تقرني في الزبكة أي صح جاي تقرني هو انت تجبري زحيش كابز كوابينا زلو انتي كنا مهار نخيل كابز بيتبيع زلو نابنت اتي بإرترا زلو سرعات نقول نقديفنا ولا كوا نسون تزساتفو متصبقة زمنبرة بزح نجار انت هلونا تهزبكن انتي يخم مهار زقبو خبزنا يتبيع توم ناي ميديا سبات نخون نحنا كم حساب نسمعوا زقبانا توم سنت بنياتات كونو صلوت سبات كونو توم هزبون بعلو هزب إرترا وحفش بعبيو مالتيو كابز بيتبيع زلوسي انتي كم مهار تمنيو انتي كم مهار يقبو انتي كم مهار يقبقنا كلاسنا برجس وانت على مهار يقبقنا مجمرة تي أتحسس بايو تي هايمانوت بهايمانوتو خيد منستخاب منستو خيد أمور زمكن يوم تستوكي هلو إذا عزينا عنا حلو كنحلو زقبعنا يمسلني كأول مهار نغيرنا حدا بيت كريستيان أمني منست قداي إذا خير توت كي حوست
መንግስቲ ድማ ናይ መንግስታዊ ምሕዳሩ ክከብር ኣብ ናይ ቤተክርስትያን ጉዳይ ኢዱ ከየእቱ ሓደ ካብቲ ክንመሃሮ ዘለና ነገር እዩ ካልእ ኣብ መንጎ ኣገልገልቲ ካህናት ይኹኑ እቲ ቤተ ክህነት ይኹን ኣተሓሳስባና እቲ መጽሓፍ ቅዱሳዊ ክኸውን ዓለም ለኻዊ ክኸውን ይግባእ እዩ ንሕና ክርስቲያን እንዲና ክርስቲያን ከዓ ኣካል ክርስቶስ ዝኾነ ዝኣንበሪ ኣካል ሓንቲ ፀባብ ኤርትራ ትበሃል ሃገር ወይ ካብኣ ንሕና ንእስና እያ ከዓኒ ትግርኛ ዝበሃል ቋንቋ ንሕጌርናዮ ምስቲ መሰረታዊ ምትክል ናይ ክርስትና ንፃረር ኣለና ማለት እዩ ስለዚ ዝኾነ ኣገልጋሊ ዝኾነ ተገልጋሊ እውን ቤተክርስትያን ክሓስብ ከሎ ርእሱ ክወፅእ ክኽእል ኣለዎ ንኣብነት ካቶሊካዊት ቤተክርስትያን ደጋጊምና ንጠቕሳ ዘለና ንምንታይ እዩ እታ ቤተክርስትያን ከመይ እያ ነይራ ካብ መጀመሪኡ ኣብ ጎይታናን መድሓኒና ኢየሱስ ክርስቶስ ነቶም ሃዋርያት ክልእኾም ከሎሲ ክሳዕ ወሰን ዓለም ኢሉ ኢኹም እምበር ነቶም ደቂ እስራኤል ጥራይ ኣይኮኑ እቶም ኣይሁድ ጥራይ ገለ ኣይኮነን ኣፅቢብዋ ሕጂ ንሕና ከዓ ተመሊስና ገምፂልና ንሕና ኣፅቢብናያ ኣንጻር ወንጌል ኣንጻርቲ ክርስትና ንኸይድ ከም ዘለና ክንሓስብ ካብዚ ክንመሃር ይግባአና ኢለ ይሓስብ ካልእ እቲ ብኢደ ወነንካ ባዕልኻ ትገብሮ ኣካያይዳ እዚ ከዓ ምእኩል ዘይኮነ ኣካያይዳ ገለ ከዓ ክንመሃሮ ይግባአና ኢለ ይሓስብ ዞም ሰለስተ ጳጳሳት እቲ ዘቕረቡ ሕቶ ቁኑዕ ሕቶ ነይሩ ክኸውን ይኽእል እዩ እቲ ዝተኸተልዎ ኣገባብ ግን ብርግፅ ቁኑዕ ኣይነበረን ስለዚ እቲ ኣብ ከምዚ ዓይነት ደረጃ ምብፅሖም ከቢድ እዩ ንዓና እውን ብቐረባ ስለ ዝፀልወና ካብዚ ክንመሃር ኣለና ኢለ ይሓስብ ኣብ ልብና ሕድሮ ፅቡቅ ኣብ መጨረሻት ናይ ኦሮሞ ጠለባትን ሕቶታትን ኣብ ምንታይ ዓሊቡ ብኸምኡ ክንዛዝም ኣይዓለበን ኣሎ ገና ይዘራረቡ ከተገይሩ ዶ ሓካይ ኣቤት ውግዘት ከተገይሩ ዶ እቲ ውግዘት ተገይሩ ግን እቲ ሕጂቲ ኩነታት ንሶም ከም ዘለውዎ ክቕፅሉ ኢትዮጵያ ከም ክቕፅሉ እንዴት ተፅቢት ተገይሩ ዝነበረ መስለኒ ሕጂ ግን እንታይ ኮይኑ ክልቲአን ክቕፅላ ኣይከኣላን እየን ምክንያቱ ሓንቲ እያ ክትብል ትኽእል ሲኖዶስ ወይ ከዓ እትዮም ክወፁ ተኮይኖም ከዓ ብካልእ ስም እዮም ክወፁ ዝኽእሉ እምበር ብሓንቲ ኣርማ ናይታ ቤተክርስትያን ብሓደ ባሕቲ ናይቲ ቤተክርስትያን እቲ ናይታ ቤተክርስትያን ዝነበረ ንብረት ናይ ከይተረኻኽብካ ኣብኡ ከሎ ከም ዘለዎ ክቕፅል ስለ ዘይክእል ኣብዚ ኣብ ምዝርራብ እቲ መንግስቲ ግዜ ሃውን ስለ ዝበለ ኣብ ምዝርራብ ኣለው ክመፅእ ዝኽእል ክንግምቶ ንኽእል ነገር እንታይ እዩ እቲ መንግስቲ ፈትዩ ፀሊኡ ምስ ማእከላይ ሲኖዶስ ክውግን እዩን ግዜኡ ሕጂ ምክንያቱ ኣማራፂ እውን የብሉን እቲ ተቃውሞ ሰላማዊ ሰልፊ ናይቲ ህዝቢ ሆ ምባል ርእይዎ ኣሎ ነቶም ሓደ ዝወሓዱ ስለ ዝኾኑ ከስምዖሙ ስለ ዝኽእል ብገለ ጠቢሩ ናብ የቕረታ ከም ዝምለሱ ናብ ቦትኦም ክምለሱ እታ ክትከውን ትኽእል ኢልና ክንግምታ ንኽእል እዚኣ እያ ክሳዕ ሕጂ ግን መዕለቢ 4 ነጥቢ ኣይተገብረሉን ዘሎ እንታይ ማለት እንታይ ይረኣየኩም እንድሕርቲ መንግስቲ ነቲ ጉዳይ ብሰላማዊ መንገዲ ዘየዕሊብዎ እንታይ ክስዕብ ይኽእል ኣብታ ቤተክርስትያን ኣብቲ ህዝቢ ኣብቲ ኣማንኸ እንታይ ክፍጠር ይኽእል ብመንፅርቲ ዘለዎ ሓይልን እምነቱ ዘለዎ ናይ መስዋዕቲ ምኽፋል ቁርብነትን እንታይ ክስዕብ ይኽእል ግምት ማለት ሕማቕ እምነት ወይ ሕማቕ ትምኒት ዘይኮነሲ ግን ምግላፅ ጥራሕ እዋ እቲ ሓደ ካብቲ ዘሻቐለና እኮ ንሱ እዩ እቲ መሸፈኒ ዳ እዩ ናይ ኦሮሞን ማእከላይ መንግስትን ማእከላይ ሲኖዶስ ንብሎ ዘለና እምበሪ ኣብቲ ሰረውሩ ምድራእቲኻ እኮ እቲ ብወገን ማእከላይ ዝቐርብ እቲ ናይ ፕሮቴስታንት ምንቅስቃስ እዩ ነዚ ከምዚ ገይሩና ዝብል ፅላዓት ኣብ ዘሎ ብገለ መገዱ ናይቶም ሓደ ካብ እምነት ክርስትና ወፃኢ ዘለዉ ናታቶም ዝብል ሕጂ እቲ ሃይማኖታዊ ውግእ ኣብ ነንሕድሕድ ከይፍጠር ዝዓበየ ስግኣት ንሱ እዩ ከምቲ ዝሰማዕናዮ ሆ ዝብሉን መስዋዕቲ ይኹን ገለ ይኹን ድልዋት ኮይንና ኣለና ኢሎም ወላቶም ጳጳሳት እውን ተዳለውን መስዋዕቲ ኢሎም ስለ ዝተዛረቡ ከቢድ ኩነት ክመፅእ ከም ዝኽእል እንተደኣ መንግስቲ እቲ ኩነታት ኩሎም ተራድዮም ኣብ ሓደ መዕለል ተዘብፂሖሞ ከቢድ ነገር ክመፅእ ከም ዝኽእል ምልክታት ሂቡ እዩ ዝብሎ ሰባት እውን ከምኡ ኢቶም እዮም ብሮም እቲ ምቅስታል ተጀሚሩ እኮ እዩ ስለዚ ቁልጡፍ ፍታሕ መፅእ እግዚኣብሔር ከዓ ኣብጢፉ ክውዳእ ኣሎም ፀሎትና እዩ ሰናይ ትምኒትና ድማ በዚ ኣጋጣሚ ንገልፅ ማለት እዩ ኣቦ ቀሸናስ ስለ ግዜኹም ኣዝየ የመስግን ተወሳኺ ምኽሪ ማዕዳ እንተሎ ዕድል ክህበኩም ብከምዚ ክንዛዝም ኢና ካልእ ግዜ ምዕባላታት ናይቲ ዝኸይድ ዘሎ ርኢና ክንዘራረብ ክንፍትን ኢና ምስ ሰናይ ፈቓድኩምን ምስ ሰናይ ግዜኹምን ኣዝየ የመስግን ተኸሕልፎ ዝደሊ መልእኽቲ እንታይ እዩ ከም መጀመርያ መንፈሳውያን ክንከውን ከም ቃል እግዚኣብሔር ክንሓስብ ከም ክርስቲያን መጠን እቲ እግዚኣብሔር ዝሓስቡ ሓሳብ ተደኣ ሓሲብና እታ ወርቃዊት መምርሒ ንብላ ከምቲ ንዓኻ ክገብሩልካ ትደልዮ ንስኻ ከዓ ንብፅትካ ክግበረሎም እያ እዚ ድማ ኣባይ ንሕራ ብሰላም ክነብር ነፃ ኮይነ ከም ንብለ ክንሕራ ዝደሊ ኮይነ ነቲ ምፃኢ ድማ ከምኡ ከፍቅደሉ
كم خرج كأخ من يلو كل جف صبوي سلازي متحللاي فقري كهلو إذا قطع بعدلي في الليل أقدر كهنات بما نيزقون يكون سجع أخنا وسلاي كبأنان وغن حكي وغن سجعي كريستوس تاينا خنكون زلنا مو أبز جزري أذلهم في الليل بزناي تجري يكون تاستصور بزحات أقل نت نجار رجعتي خوينهم تنا أورما من فلاي كم حد سبوا نجار جيرهم كزارو بسمع كلهم يوجهني بيت كريستيان كتما أقل كلا ملك عيقونان بيت كريستيان أبحث النت بحرق قوم كلا نساس مرآة يعني تهزبي نساس أنا نساب بحد خوينات لا تهزبي حبروا تفاعلوا خذ تخيل نسات الجوزا زيا بوانقوا ببيه تفرع ياقن صبوا عبنا هيكون نمو بزقات مزين كلاتنا أفقر سلامن سبق سلامن فقرن كنا هنركب كتابع دلي سلسلة حنا بين زي مسكنا يكون نعقد ما يغني اللي شيء أنا من أزي مثلا سلتي جزيهم مبرهيهم مرداتهم مخروهم ون هزبير ترى بزي زعبازي حاشا مرداتها وي حدا جنزابي حيزخو ون تسفى جبر زخبرو تخاتمتين لو مسدا ليز نبر بس هذه مولود مزعر بحالة حصص نرخب سلام